فكرتي إريترا كتتع جميرو أخي تخلنا يجزنا بارنو سايتسيو أخي مستي قراتنا سلام كبراتن تخطاتلتي إريتريان ميديا نتاسمرا كلاتنا من نفولتو هجرنا إرترا كم مجزأت ترك جميرة نلعلي 300 عامتات بقداموين حيلتات تجزي أيام بدحري كلاي وقع على ما بزنبرة 8 عامتات دما انت الله زحالفة لعلي 3 عامتات ناصنتنا إذا بسقطات زتتختخت هجرنا إرترا بحيالان هجرات أنصار رزق أنعتت أبون أنصار ناصنتان زنبرة محلخاتاتن إنابتات تخيد كم زلا زفلت يوم إذا خلو أدر عن مجزاتن تصابون معرابوين هاجرات أبلعلي هزبن مريتن إرترا دما بمخنات تفطرو زعدلا استراتيجيوي أكمامتا زسعباز نبرن زلونيوم كالي ولا حدا مخنيات يلن بزي تفطرو زعدلا تسقا دما وترو عيني حيالات هاجرات زوادقان كوينو أبكالاي وقع علمن أبزحو الكويناتن من محدارات مجزات تاليانن إنجليزن مريتن مثلا إرتراوان بممنتال أمريت إرترا نايزك كايدو أخويناتن إرتراوان قداي مجزاتي بزعبا زخونو لخونتاتن زنت صرت حستوتات دما ينيرو أبزا حالفة زغرمنا لكم مدبات لومو دما مقصلتو حزنا لكم كريمنا لنا إرتراوي هاجركا بعلت تاريخيا بزبل كاب سندات وشت هاجر تموركيسنا زدالنا يتحستو خوينو نقول لإرتراوي أزدي أقداس سلزخونة نزست حستونا ختكتاتولنا أقدمناها بخبر نعدمكم نزست حستونازي كالوت إرتراويان قدساتن من تخبصهم بوغانكم شيرن لايكن كتقبروا نزا چانلنا دما كساب حجي سابسكرايب زي قبركم سابسكرايب بمقبار كتتحاقاقوزنا بتحتنا نلابوكم حجي نابتي زدالنا نسقرال لنا سناي مكتتال حدا إلال حدا توتنا حدا حقوس حدا يحازنا إزي چكاني كبعاتو بيتنا كب عندري قوري شقحتنا إسامة عاسك النبر دينينا عايز الرقين ما عدي فقرينا انقزانا ودا سكرينا استغنو بميت ملالينا سوانتاري زي مدغيري بريطانياوያን አማሓደርቲ ኤርትራ ኣብ ኤርትራ ንኢትዮጵያ ዝጠልብ ከዛርብ ዝኽእል ምንቅስቓስ የለን ይብሉሉ ኣብ ዝነበርሉ እዋን ብ18 ሚያዝያ 1943 ዓመተ ምህረት ኢትዮጵያ ዳግማይ ንኤርትራ ዝጠልብ ጥርዓን ናብ መንግስቲ ብሪጣንያ ኣቕረበት ብድሕሪዚ ናይ መንግስቲ ብሪጣንያ ናይ ኢትዮጵያ ኮሚቴ ብ18 ግንቦት 1943 ተጋብአ እዚ ሎርድ ሞይኒ ብዝተባሃለ ናይ ብሪጣንያ ምክትል ሚኒስተር ጉዳያት ወፃኢ ዝምራሕ ኮይኑ ኣማሓዳሪ ኤርትራ ስቲቨን ሎንግሪክ ኣምባሳደር ሃውን እቲ ንጣልያን ኣብ ኤርትራ ዝተዓረ ጀነራል ፕላትን ዝኣባላቱ እዩ ነይሩ እቲ ኮሚቴ ኣብ ኢትዮጵያን ኤርትራን ናይ ዶብ ምምሕያሽን ለውጥን ንኽግበር ድሕሪ ምስማዕኻ ነዚ ዝስዕብ ኣመመ ሓደ ምምሕዳር ብሪጣንያ ንምጽዋዕን ጎላጉል ኣስመራን ሒዙ ምስ ሱዳን ናጻ መስመር መጓዓዝያ ክህልዎም ክልተ ኢትዮጵያ ንደንካልያን ዝተረፈ ትግርኛ ዝዛረቦ ክፋላት ደቡባዊ ኤርትራን ክትወስድ እዚ ናይ ኦርቶዶክስ ክርስቲያን ቦታታት ድማ ምስ ትግራይ ብምሕዋስ ብላዕለዋይ ቁፅፅር ብሪጣንያ ኣብ ትሕቲ ልኡላውነት ኢትዮጵያ ከኣቱም ሰለስተ ዝተረፈ መሬት ኤርትራ ናብ ሱዳን ክሕወስ በዚ ድማ ቤን ዓምር ኤርትራን ሱዳንን ካልኦት ህዝብታት በጃን ክሓብሩ ዝብል ነበረ እዚ ውዲት እዚ ንኤርትራ ናብ ሰለስተ ንምምቃልን ከም ሃገር ንኸይትቆውም ንምግባርን ዝነበረ እዩ ዕላማ ናይ እንግሊዝ ከም መዛናቂ ናይ ዝኹሉ ሓለፋታት ከዓ ኢትዮጵያ ነቲ ኩሉ ቀቢላታት ሶማልያ ብልምዲ ከም መጋሃጫ ዝጥቀሙሉ መሬት ማለት ኦጋዴን ምዃኑ
ነታ ብሕብረት ኢጣልያዊትን ብሪጣንያዊትን ሶማሊላንድ እትቐውም ስምርቲ ሶማል ክትለቅቕ ኬንያ እውን ብተመሳሳሊ ሰፊሕ ዘዳውባ መሬት ክትገድፍ ብተወሳኺ ሱዳን ሕሉም ባሮ ንጋምቤላ ሓዊስካ ኸተረክብ እቲ ሽማግለ ኣመመ ሽሑ እኳ ዝእማመዚ በብግዚኡ እናተመሓየሸ ንኣሽቱ ለውጥታት ይግበረሉ እንተነበረ ሕመረቱን ኣንፈቱን ግን ኣይቀይረን ብሪጣንያ ንመሰል ኢትዮጵያ ንገለ ክፋል ኤርትራ ብፍላይ ከዓ ንኣፍ ደገ ባሕሪ ኤርትራ ከም ውህቡን ቅቡልን ወሰደቶ ከምቲ ኣቐዲሙ ጐሊሑ ዘሎ ድማ እዝን እቲ ካልእ ናይ ብሪጣንያ ጠለባትን ልዕሊ ኩሉ ስለ ዝተረኣየ ሓልዮት ኤርትራን ኤርትራውያንን ዝበሃል ዳርጋ ፍጹም ኣይነበረን ሓደ ወርሒ ድሕሪ ዝኣኼባ ኮሚቴ ኢትዮጵያ ማለት ብ21 ሰነ 1943 ዓ.ም ብዛዕባ ኣገባብ ኣመቓቕላ ኤርትራ ንኸጽንዕ ዝተሰደ ሓደ እንግሊዛዊ መኰንን ከዓ ንዝስዕብ ጸብጻብን ርእቶን ኣቕረበ ንሱ ይብል ንዓሰብ ንኸረንን ናቕፋን ብኣየር ዘይረዮ ሕጂ ጽቡቕ ዝኾነ ፍልጠት ናይ ማእከላይን ሰሜናውን ኤርትራን ረኺበን እዚ ቦታታት እዚ ድማ ብየናይ ኣገባብ ኣብ መንጎ መንግስቲ ሱዳን ናይ ንጉስና መንግስቲ ማለት ብሪጣንያ ከምኡውን ኢትዮጵያ ከም ዝከፋፈል ኣጽኒዕ ኣለኹም ብሓጺሩ መንግስቲ ሱዳን ባዕላ ዝጠለበቶ መሬት እኳ እንተዘየለ እንተ ደኣ ተሓቲታ ግን ነተን ክልተ ኣውራጃታት ማለት ከረን ናቕፋን ኣቑርደት ባሮንቱን ናይ ኤርትራ ነቲ እስላማዊ ቤጃ ክፍልታት ክትወስድ ድልውቲ ክትከውን እያ እቲ ትግርኛ ዝዛረብ ክርስቲያን ክፍልታት ናይ ኤርትራ ከዓ ንኻልኦት ጠለብቲ ይገደፍ ዓሰብ እኳ ሓንቲ እተስካሕክሕ ናይ እሳተ ጎመራዊ ቃጸሎ ዝፈራረሰ ህንጻታት ዝተገፍዓ መራክብን ናይ ርስሓትን ድኽነትን ዑናያ እቲ ንጉስ ናይ ኢትዮጵያ ድማ ይውሰዳ ብልዕሊ ናይ እሳተ ጎመራ ጐዳጉዲ ኩምራ ጨው ትሕቲ ጽፍሒ ባሕሪ ዝነሃለ መሬት በሪርናይና ናብቲ ፋሕሻው መሬት ደንካልያ በጺሕና ውሕድ ሰብ ትሕዝቶ ኣልቦ ንመጓዓዝያኻ ዘጸግም ከባቢ ይብል እዚ እንግሊዛዊ ብሓንቲ በረራዩ እዚ ኩሉ ትዕዝብትን ሃገር ናይ ምምቃልን ዝኣመመ ዝገርም እዩ እዛ ዝተጠቕሰት እማመ ክሳብ ክንደይ ብዕቱብነት ከም ዝተወስደት እኳ ዘረጋግጽ ሓበሬታ እንተዘየለ ብዛዕባ እቲ ኣብ ልዕሊ ህዝቢ ኤርትራ ዝነበረ ሓፈሻዊ ኣመለኻኽታ ግን እኹል መረዳእታ ትህበና እያ ናይ እንግሊዛውያን ውጥን ኣብ ልዕሊ ኤርትራ በዚ ዝተባህለ ጥራይ ዘብቅዕ ይነበረን ብ26 ሰነ 1943 ኣብ ሓደ BHB ሙሉእ ስሙ ዘይተጻሕፈ ምስጢራዊ መዘክር ከዓ ብመንጽር ዓሌታውን ታሪኻውን ኣቋዋማ ክርአ እንከሎ ሓድነት ኤርትራ ብሰብ ዝተሰርሐ ኣርተፊሻል እዩ ዝብል ንረኽቦም ነዚ ብዝርዝር ከብርሆ እንከሎ ከዓ እቶም ክልተ ሲሶ ናይ ህዝቢ ኤርትራ ዘቖሙ ከበሳውያን ብቋንቋ ይኹን ብማሕበራዊ ወዳድባ መሰምሓራ በቐረባ ዝተዛመዱ እዮም ድሕሪ ምባል 250,000 ካብኣቶም ብሃይማኖት ተዋህዶ ዝኣምኑን ኣብ ትሕቲ ስልጣን ኣቡን ናይ ኢትዮጵያ ዝጥርነፉን እዮም ይብል ትንታንዩ ብምቕጻል እዚ HB ዝተባህለ እቶም ኣብ ባርካ ዝነብሩ ቤን ዓምር ስግርዶብ ሱዳን ኣዝማድ ከም ዘለውዎም ከዓ ይገልጽ ካብዚ ተበጊሱ እንተ ደኣ ብስትራቴጂያዊ ምኽንያት ኢጣልያ ናብ ኤርትራ ንኽትምለስ ዘይድለ ኮይኑ ኤርትራ ናይ መንግስትነት ኣሰራርሓ ዘ ሜኪንግስ ኦፍ ኤ ስቴት ስለ ዘይብላ ናፃ ናይ ምዃን ተኽእሎኣ ፈጺሙ ዝረሓቐ ምዃኑ የመልክት ስለዚ ከዓ ይብል ቀጺሉ ናይ ኣትላንቲካዊ ቻርተር ዝብሎ ብዘየገድስ ንብምልኦም ቤን ዓምር ናብ ሱዳን ብምጽምባር ነቲ ኣብ መንጎ ኤርትራን ሱዳንን ዘሎ ዶብ ምምሕያሹ ፍትሓዊ ይብል ብተመሳሳሊ ምኽንያት ሓንቲ ካብተን ዕዉታት ሓይልታት ወይ ሕቡራት ሃገራት ብሓበራ ንወደብ ምጽዋዕ ከም ሰረት ብምሓዝ ነቲ ውሽጢ ሃገር መከላኸሊ ዝኸውን መሳለጥያታት ምንባር ከዓ ብዙሕ ጸገም ዝፈጥር ኣይኮነን ይውስኽ እዘን ክልተ ስጉምቲ እንተተራዒመን ነቲ ዕድል ኤርትራ ናይ ምውሳን ሽግር ዝሓላልኻ ኣይክኾነናን እዩ ካብተን ድሮ ተኣሚመን ዘለዋ ፍትሓት ምስ ሓንቲአን ከዓ ዝሰማማዕ ክኸውን እዩ እተን እማመታት ይብል ሓደ ንብምልእታት ሃገር ማለት ኤርትራ ወይ ንዝዓበየ ክፋላ ንንጉሰ ነገስቲ ናይ ኢትዮጵያ ሂብካ ብለውጥኻ ኣምሳይኡ ካብ ኢትዮጵያ ገለ ነገር ምውሳድ ክልተ ይብል እቲ BHB ዝተጻሕፈ መዘክር
مستي أب فلسطين زقوم أيهوداو هاجر كتأساسر وي كي تأساسر زغل أيهوداو سفراتات أب إرتراف كيتكا حدا أيهوداو جزءات مالت كولوني من مسرات زبلون يوسخم اتزقرم إسرائيل أب تقوانتي كم هاجر أي قومتن زنبرت سلازي أب كندي عمرت فلسطين إسرائيل تقوم ناب إرترام سيخا إسرائيلاوان مسفار زبل حسابيهم HB بمقصال نمسفار أيهوداوان قبراوي كونن زبل الرأي هكوان تنبورو نمعدال إرتران هايل سلاسيقن مدباوس علوم مريت بين عمر نسودان تتوهي بخابله مسمبار كبسا ناب إثيوبيا زنت سقاي كونن يقاللون يوسخ التاريخ بمبال كتسأله HB شحوكو هاتس منيليك ني إيطاليا سعيروان كله دوب إرتران إثيوبيان بمفلايو ننا إثيوبيا طلب أب قدم حقي دخوم زغبرون تخونه بروجكت عباي سوماليا من تخعوت هايل سلاسيخا نزوبا أوغادين متان كلقق نتبرغ تحمرة إرتران موصين غيح بحرن كن كولو قبراوي كونان يبل كمز دحر مبال HB كفالنا يمرد دنكاليا أبتني عباي سوماليا بروجكت خعوس زترفقا أب إثيوبيا خاطو أمما HB نسفر أيهوداوان زنصقه كاب حاليوت أيهوداوان امبر اتسفر أب إرتراوان كمصو خاب زخل صعبين تبقيسي نبرن إرترا أب تحت هايل سلاسي مقتوا زي ترفاي زبل الرأياس لزنبورقا أو وشت منغستي ناتوم منغستي اتوم إسرائيلاوان نمقام أي كؤلونيوم زبل سقاتيو نتحاساب نسيقوام تحاساب جن دقفت نبوروا أب تقوانتي ستيفن لونغريك أب زصحفو دبدابي أيهوداوان كاب فلسطين مسيوم أب كبساس كسفرو درو بخرستيانن حرستاين هزبي زي تتحزب بمقانو مريت كرغبو أي كولونيوم سلازي زكا ألا يكونن بلا معراباون مبرقاون قولاتات دما نأوروباوان مچو سلازي كونه كاب كرن سمين أبزلو بوتاتات نخفتونو أمامام ازي بسئنت ماي كواز شجرن تخونه كبزبلو وصا جيركا مايك عقبولون بزالاتات كا حرشاخ كايدولون زخل بوتا سلازخونه مصنعتي كايدولو وسانين تتغير دما نزدلي أيهوداوي كفوت كخونون حبره اتي حزبي سبق ساقم سلازخونه ملقاقو بزوح صقم كمصاي كئلن دحر مبال لونغريك بسنك قصالي من قسقاسو اتي حزبي نتوم سفرتي أيهوداوያን ምንጭ ሕሱር ጉልበት ክኸውን ከም ዝኽእልን እዚ ድማ ጸገም ከተስዕበሎም ከም ዝኾነትን ብምምልካት ጽሑፉ ደምደመ ክሳብ 28 ነሓሰ 1943 ብዛዕባ እዚ ሓሳብ እዚ ሓያሎ ድብዳቤታት ተጻሕፈ ኣብቲ ዝተባህለ ዕለት ሎንግሪግ ንኹሉ ተኽእሎታት ደጊሙ ድሕሪ ምዝርዛር ኤርትራ ዘይትምረጽ እንተኾይና ኣይሁድ ስግር ኢትዮጵያ ማለት ኣብዚ ሕጂ ኣብ ውሽጢ ኢትዮጵያ ዘሎ ጅማ መስፈሪ ሃሰው ንኽብሉ ኣመመ እቲ ጉዳይ ብሓፈሻ ግን ቀሲሉ እናቐሃመ ኸደ ብሰፊሑ ክንዛረበሉ ዝተገደድናሉ ምኽንያት መንግስቲ እንግሊዝ ኣብ ዕድል ኤርትራውያን ክንዲ ቅንጣብ እትኸውን ሓልዮት ከም ዘይነበሮ ብዘየወላውል ንምርግጋጽ እዩ ሰፈራ እስራኤላውያን ወይ ኣይሁዳውያን ኣብ ኤርትራ ኣይተግበር እምበር እቲ ንኤርትራ ናይ ምምቃል ሓሳብ ግን ካብቲ ግዜቲ ጀሚሩ እምነ ኹርናዕ ናይ ሜልኡ ኾነ እንግሊዝ እቲ ርጉም ፈላላይ ስርዓተ መግዛእቲ ንኤርትራ ኣብ 3 ኣብ 4 ክኸፋፍላ ዝሓሰበ ሕሱም መግዛእቲ ከዓ ነይሩ ስርዓት እንግሊዝ ኣብ ኤርትራ بزلمة
ኣብ መፋረቕ 1941 ዓመተ ምህረት ፊልድ ማርሻል ሮመል ኣብ ሰሜን ኣፍሪቃ ዓበይቲ ዓወታት መሰመዝገበ መንግስቲ ብሪጣንያን ሰብ ኪዳናን ነቲ ኣብ ግብፂ ዝነበረ ወተሃደራዊ ትካላቶም ናብ ኤርትራ ከጉዕዝዎ ወሰኑ። ኤርትራ ካብ ፍልስጤም ሱዳንን ኬንያን ዝተመርጸትሉ ምኽንያት ካብ ደብዳብ ነፈርቲ ጀርመናውያን ርሕቕቲ ስለ ዝነበረት ካብ መትረብ ስወፅ ድማ ብዙሕ ርሓቕ ስለ ዘይነበራ ብዘመናዊ ወደብን ሙሉእ ውሽጣዊ ናይ መጓዓዝያ መስመራትን ዘይትጽገም ብምንባራ ክሊማውን ንኣውሮጳውያን ምቹእ ብምንባሩን ድልውን ክብ ዝበለን ክእለት ዝደለበ ሓይሊ ዕዮውን ስለ ዝነበራን እዮም። እቲ ኣብ 1939 ዓመተ ምህረት ዝጀመረ ካልኣይ ኩናት ዓለም ሳልሳይ ዓመቱ ሒዙ ነበረ። ናይ ጀርመን ሓይልታት ውግእ ንግብፂ ሒዞም መትረብ ስወፅ ሰጊሮም ንበዓል ቱርኪ ኢራቅን ኢራንን እንተዝቆጻጸሩ ንብሪጣንያን ሰብ ኪዳናን ካብቲ ምስ ህንድን ቺናን ዘራኽቦም ዝነበረ መስመር መቆረፅዎ ጥራይ ዘይኮነ ንሕብረት ሶቪየት ብደቡብ ብምጥቃዕ ምተቆጻጸርዋ እውን ነይሮም። እዚ ንናይ ኪዳን ሓይልታት ኣዝዩ ሓደገኛን ኣብ ስዕረት ከውድቆ ዝኽእልን ስለ ዝነበረ እምበኣር እቲ ኣብ ሰሜን ኣፍሪቃ ዝነበረ ውግእ ኣብቲ ግዜቲ ኣዝዩ ወሳኒ ነበረ። ኤርትራ እምበኣር ከም ደጀን ናይ ዝወሳኒ ግጥም እዚ ምምራጻ ድማ ንስትራቴጃዊ ኣገዳስነታ ዘረጋግጽ እዮም። ዛጊት ሕቡራት መንግስታት ኣሜሪካ ኣብቲ ኹናት እትውቲ ነበረትን። ሂትለር ሓይልታቱን ዝኸመሮ ኣጽዋር ውግእን ኣብ ኣውሮጳ ፈንዩ ሃገር ድሕሪ ሃገር ክሕዝ እንከሎ ካብ ምዕራባውያን ሃገራት ብሪጣንያ ጥራያ ትምክቶ ዝነበረት ናይ ቀደም ሕብረት ሶቪየት ባዕላ ኣብ 1939 ምስ ሂትለር ናይ ዘይምጥቕቃዕ ውዕል ፈሪማ ስለ ዝነበረት ክሳብ እቲ ሂትለር ውዕል ኣፍሪሱ ኣብ ሰነ 1941 ዘጥቅዓ ኣብቲ ኹናት ኣይኣተወትን። እዚ ኩሉ እናኾነ እንከሎ ባይቶ ኣሜሪካ ኣብቲ ኹናት ኢድ ናይ ዘይምእታው ሜላ ይኽተል ብምንባሩ ኣንጻር ድሌት ፕሬዚደንት ፍራንክሊን ሩዝቨልት እታ ሃገር ብናይ ርሑቕ ተዓዛብነት ጥራይ ኣጽቂጣ ጸንሐት። ሓይሊ ጀርመን እናበርትዐ መጻኢ ዕድል ሓይልታት ኪዳንካ እናስገአ ምስ መጸግን ኣሜሪካ ነቲ ናይ ተነጽሎ ሜልኣ ቋሪጻ ንሓይልታት ኪዳን ብሓፈሻ ንብሪጣንያ ድማ ብፍላይ ናይ ንዋት ደገፍ ክትህብ ወሰነት። እዚ ብስም ልቓሕ ክራይ ድንጋገ ማለት ለንድ ሊዝ ኣክት ተባሂሉ ዝፍለጥ ናይ ባይቶ ኣሜሪካ ውሳነ ንናይ ኣሜሪካ ፕሬዚደንት ኣዝዩ ሰፊሕ ስልጣን ዝህብ ነበረ። በዚ መሰረት እዚ እቲ ኣሜሪካዊ ፕሬዚደንት ንምክልኻል ሕቡራት መንግስታት ኣሜሪካ ኣገዳሲ ንዝበሎ ዝኾነ ሃገር ናይ ኩናት ንዋት ንኽሰርሓሉ ስልጣን ተዋህቦም። ኣድላይ ኮይኑ ምስ ዝረኽቦ ድማ ነቲ ንዋት ብዘይ ዋጋ ንኽዕድሎ ወይ ነቲ ዕዳ ንኽስርዞ ዘኽእሎ ነበረ። እዚ ድንጋገ እዚ ብ8 ግንቦት 1941 ዓመተ ምህረት ምስ ተሓገገ እንግሊዝ $7 ቢልዮን ኣሜሪካ ዘውፅእ ብረት፣ ታንክታት፣ ቡምባታትን ነፈርትን ካብ ሕቡራት መንግስታት ኣሜሪካ ረኸበት። ሕብረት ሶቪየት እውን ጸኒሓ ሓደ ዓብዪ እጃም ተቐበለት። ናይ ኣሜሪካ ሓገዝ ንእንግሊዝ ግን በዚ ጥራይ ደው ኣይበለን። ኣብ 19 ሕዳር 1941 ዓመተ ምህረት ኣብ ሚኒስትሪ ኩናት ኣሜሪካ ኣብ ዝተገብረ ምስጢራዊ ኣኼባ ኣሜሪካ ኣብ ኤርትራዊት ዓዲ ጉራዕ ማዕርፎ ነፈርቲ ክትመስርት ወሰነት። ናይ ሮመል ሰራዊት ንሊብያ ተቆጻጺሩ ንውሽጢ ግብፂ ደፊእ እኳ እንተነበረ ብናይ ብሪጣንያ ሓይሊ ኣየር ተዓጊቱ እዩ ዝነበረ። ግን ነፈርቲ እንግሊዝ ብብዝሕና ተሃርማ ይበላሸዋ ስለ ዝነበራ ብቁልጡፍ ተዓርየን ከይተደናጎያ ከም ብሓድሽ ኣብ ኣገልግሎት ክውዕላሉ ዝኽእላ ጽኑዕ ደጀን ስለ ዘድለየ ኤርትራዊት ዓዲ ጉራዕ ተመርጸት። ኣብ ልዕሊ እዚ
ሓደ ናይ ሓይሊ ባሕር ደጀን ኣብ ምጽዋዕ ዝተፈላለየ ወተሃደራዊ ትካላት ድማ ኣብ ጊንዳዕ ደንጎሎን ኣስመራን ንኽትከል ስለ ዝተወሰነ መንግስቲ ኣሜሪካ ነዚ ትግብሩ ክኢላታትን ካልኦት ሰራሕተኛታትን ክትልእኽ ተዳለወት። እዚ ኩሉ እናኾነ ኣብ ትሕቲ መንግስታት ኣሜሪካን ብሪጣንያን ዝኣተዎ ናይ ልቓሕ ክራይ ውዕል ዝተመስረተ ብምንባሩ ብመሰረት እቲ ድንጋጌ ኤርትራ ንምክልኻል ሕቡራት መንግስታት ኣሜሪካ ኣገዳሲት ኮይና ነይራ ማለት እዩ። እቲ ናይ ኤርትራዊት ዓዲ ጉራዕ ውጥን ፕሮጀክት 19 ዝብል ኣዝዩ ምስጢራዊ ዝኾነ ስም ተዋሂብዎ ንናይ ዳግላስ ናይ ነፈርቲ ኮርፖሬሽንን ንናይ ጆንሰን ድሬክ ኤንድ ፓይፐር ኢንኮርፖሬትድ ዝተባህላ ዓበይቲ ኣሜሪካውያን ትካላት ተዓደለ። ብቑልጡፍካ 120 ኣሜሪካውያን መሃንድሳት ተመሪጾም ኣብ ኒውዮርክ ተኣከቡ። ንዓኣቶም ዘሰንዩ 20 ሓኻይም፣ 24 ነርሳት፣ ካህናት፣ ናይ ስኒ ሓኻይም፣ ስራሕቲ መግብን ሰንከቲ ሕብስትን ቀምቀምቲ ጸጉሪ ርእስን ሰፈይቲ ክዳንን ከይተረፉ ተዳለዉ። ገለ መዓልታት ድሕርዚ ናይ ጃፓን ሓይሊ ኣየር ፐርል ሃርበር ንእትበሃል ኣብ ሃዋይ ዝነበረት ናይ ኣሜሪካ ናይ ሓይሊ ባሕር ደጀን ስለ ዝደብደባ ኣሜሪካ ብወግዒ ቅድም ኣንጻር ጃፓን ብ8 ታሕሳስ 1941 ጸኒሓ ድማ ኣንጻር ጀርመንን ኢጣልያን ብ11 ታሕሳስ 1941 ዓ.ም ኩናት ኣወጀት። ካብቲ ግዜቲ ጀሚራ ኸዓ ነቲ ብኤርትራ ወጢናቶ ዝነበረት ትካላት ኣቀላጠፈቶም። ኣብ ዝሰዕበ 2 ዓመታት ኤርትራዊት ዓዲ ጉራዕ ናብ ሓንቲ ዓባይ ናይ ነፈርቲ መዐረይትን መገጣጠሚትን ማእከል ተቐየረት። 21 ሰነ 1942 ዓ.ም ሓይልታት ውግእ ጀርመን ንጠብሩቕ ሒዞም ውሽጢ ግብፂ ምስ ኣተዉ ምጽዋዕ እታ እንኮ ኣተኣማማኒት ወደብ ናይ ሓይልታት ቃል ኪዳን ኣብ መላእ ማእከላይ ምብራቕ ኮነት። እቲ ናይ ኣሜሪካ ትካላት ክሳብ ክንደይ ሰፊሑ ከም ዝነበረ ብቁፅሪ ናይቶም ኣብቲ ስራሕ ተዋፊሮም ዝነበሩ ሰራሕተኛታት ክንርዳእ ንኽእል ኢና። ብሓደ ሐምለ 1942 ዓ.ም ካብ ኣሜሪካውያን ጥራይ 58 ወተሃደራዊ መኮንናትን 911 ሲቪል ሰራሕተኛታትን ኣብ ኤርትራ ነበሩ። ኣብ ልዕሊ እዚኣቶም 3434 ኢጣልያውያን፣ 5010 ደቀባት ኤርትራውያን፣ 10 ካልኦት ከዓ ነበሩ። ኣብ ኤርትራዊት ዓዲ ጉራዕ ጥራይ 1300 ሰብ ዝሕዝ ገዛውትን ናይ መዘናግዒ ቦታታትን 250,000 ጋሎን ነዳዲ ዝዓቁር ጋብላታት ብዓሰርተታት ዝቁፀራ ነፈርቲ ዝዕረያሉ ገፋሕቲ ኣብያተ ዕዮን ተሰርሐ። ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ ድሕሪ ዝኸ እዚ ፈሪሃ እግዚኣብሔር ካብ ቀደሙ ዝዓሰሎ ቁኑዕ ህዝብና ህዝቢ ኤርትራ እንታይ በለ ህይወቱን ናብሩኡን ኣብ ትሕቲ መግዛእቲ እንግሊዝን ኢትዮጵያን ከመይ ይቕጽል
ህዝቢ ብእንግሊዛውያን ተኸዲዑን ተጠሊሙን ኢትዮጵያ ትበሃል ሃገር ቅድሚኡ ንኤርትራ ትፈልጥ ኣይነበረትን ተንኮላት እንግሊዝ ኣሜሪካን ኢትዮጵያን ተመሻጢርካ ከመይ ዝካየድ ዝነበረ ነዝን ካልእን ዘብርህ ትሕዝቶና ተኸታተሉና ንሎሚ ግን ኣብዚ ከኣኽልና እዩ ዓወትና ሓፋሽ ደቂ ሓደ ሩባ ደቂ ሓደ ስድራ ኣሕዋት ከመልኹም መኣፍቀርቲ ኤሪትራ ብትጥዕል ጀሚሩ ኣኸይ ተኽልና ይገዛና ባርኖሳይ ተፊቱ ኣኸይ መፅነቲ ግራትና ገዛና ዋታ ስድራና استقبلوا لوميت فرانينا كنسمعنا زيو الدبري رزق الوادي وكفتري حضركم بلو حضركم أبرخا أبعاد زلخم ستة سقاي كالفح من برخم أبيوا توافنا حزبكم فسو زيغا كخنت بقاكم فسو زيغا كخنت بقاكم هنجزانا وادا سجرانا مستقبلوا لوميت فرانينا كمسن حداري زي مكبري عزت حواتي وكفاتري عبرة حواتي وكفاتري عزت حواتي وكفاتري عزت حواتي وكفاتري عزت حواتي وكفاتري